سلام زخبركم أبرحوا قربان كوينكم مدباتي تكتاتلو زلهم أحوات أعب زلهم وتصبوت أنحكم كتكونوا تسفان دا قبركم نلو مدما كم تلومد أبقزانا بغليلو بخن رخبو نخيل حسورن وحدن تحسطات تتأكيمنا نبستفال علي مخنياتات حبرون زغير غربتنا كم مادا يخون أسر نفتاقا كم أون تسألي منا تبتابن تلينا كبرهالنا ويكتفالنا زغيل كم أون قربتنا نغيج أمارة تسحقزنا مالت قربتنا سد نقبلن طعنا زلو نخونن تسحقزنا كريمن كالوت حستوتاتن حيزالكم مزيلخو سقاب مورداتك تكتاتلوني يعدمكم نزين غربتنا أزيو تغام زخونة حستو كم أون غربتنا كتريلنا كبرهالنا زغل تحستو نخنسرح دما خيار كمون ليمون كدلينايو مجمريا نتي خيار بدقة مفحفحي بخمس عينة كاروت قال نتكمل له مفحفحي جيرة هاد فحفحي مسود ما طماني حنت ليمون كدلينايو أبسين لومي أدلينيو زلنا تحستو دما لمن غربتنا زي السما معنا تقينو مالت حساسية زمزالنا تقينو تكمل له يبلنا كل كيسة دما لمن زلو تحستو أب قربتنا قدمي متقامنا نشتي بوتا كفتي ماسك يخون زخون عينة كريم أب نشتي بوتا لخينا نغرب دقايق بمزنح كنفتنا لنا قربتنا انت السحينا ويدما انت غيحو دما كنقرفو لنا مالتي أبسين الدالو تحستو طقمتات خيار نغربتنا دما خيار أنتي أكسيدانت بمخانو نبوزح تاقامات هناي قربت أزيو تقاميو قربتنا بعمق زبالة كتركسلنا نوزلو ونخونا يحقزنا نقربتنا كتقعو زخولو استفلاليو عينة باكتيرياتات يقودللنا نعودت نايدم تقام خوينون نقربتنا كل جيزة ست نقبلن بتوسخون حبرون زغير قربت كبرهالنا حد حبر نخحزن زحقزنايو بتوسخي خيار نخباب عيننا زحبت انزل منون أزيو تغاميو لمنون غربتنا بزح تغمتات زحازة خوينو قال خاب تغمتاتو جمع هاب قربتنا نستأكب ورسحاتن زموت قربتن يتريلنا نغربتنا كبرهن حد حبريك حزنون يحقزنا قربتنا صد كبلن وزلو كخونون أزيو حقاز خوينو كم تقدم زبلكو لمن زلو تحستو أب نتكاملو جيزة كابتي نتكاملو ماسك وي ليمون زلو كريم أب نشتي بوتا أب قربتنا لغينا نقرب دقايق بمزنح كنفتنو لنا أبزا كريم زياون لمن زي ساوم عنا انتقينو كنقدفو إينا بزي لمن كنتكامينا ويدما أكند لمن أرانشي تأما أكام نغل كم زنريو زلنا دما تخيارن لمنن صومي بدك كسفوفه قصيلنا دما اب صوري شحاني حاوت صور شحاني مالتي كابت صوماناي خيار حمشته مانكا كوسدي مس حمشته مانكا صوماناي خيار دما حدا مانكا صوما لمن وسخنا نقربتنا طعنا زهبو مبرهن مصرين استعملنا كريم كندالو إنا نزين وسيدنا دما تسترفه طماني خيارن ناي لمني نا نفس سونينا بغوني كصنحي اموداتا دما نمنتاي كم نطقمالو كريكني قصيلنا حدا مانكا مولو نشا مالت كورن فلاور كنتوردينا كم زغيرنا سلستيو بزحولو قلو دما اصبيانا كنداوسلنا كي عنكرنا مالتي أبز دما نشان تزيبلنا ويكن رخبون تزيكيلنا بكندقو نورمال حرج فينو كنتك أمن غيلينا أتبعنا نتنشا مسكا وسنيو دما عنكوار ديبلو مسكوانا مالتيو قتلنا أبها فاماي سختيتنا حوي أهدا أبيلنا إيدنا كيف لنا عندك وسنا كريم سقاب زمتقلنا كانت نحينا إيدنا كيف لنا مالتيو نغرب دقايق حوا أهدا بيلي مساس نحكو دما كمز عينة كريم عينة مزيلي يالو مزحالة دما زيادة حفسلنا يوم كمز جيرم سداله هو دما أبناي ترمز
ፅሩይ ኮንቴይነር ክገልብጦ እየ ከምዚ ጌርና ኣብ ፅሩይ ኮንቴይነር ገልቢጥና ድማ ኣብ ተላጃ ማለት ኣብ ዝሑል ቦታ ኣቐሚጥና ንሓደ ሰሙን ዝኣክል ከይተባላሸወ ክፀንሐልና ይኽእል እዩ ምስኡ ድማ ቫይታሚን ኢ ከእትወሉ እየ ዝኾነ ዓይነት ቫይታሚን ኢ ክንጥቀም ንኽእል ኢና ፈሳሲ ወይ ድማ ከኒና ዓይነት ዝኾነ ዘለና ክንጥቀም ንኽእል ብኸምዚ ድማ ንቆርበትና ኣዝዩ ጠቓሚ ዝኾነ ክሬም ነዳሉ 3-4 ነጥቢ ቫይታሚን ኢ ከእትወሉ እየ እቲ ንጥቀመሉ ከኒና ዓይነት እንተሊና ድማ ሓንቲ ሓባ ክንጥቀም ኢና ማለት እዩ ኣብዚ ከምዚ ዓይነት ፈሳሲ ዓይነት ቫይታሚን ኢ ስለ ዝጥቀም 3-4 ነጥቢ ከእትወሉ እየ እዛ ክሬም እዚኣ ድማ ከምታ ቀዲመ ዝበልክዎ ብዘይ ቫይታሚን ኢ እንተሰሪሕናዮ ማለት ቫይታሚን ኢ ከእተና እንተሰሪሕናያ ንሓደ ሰሙን ኣብ ተላጃ ከይተባላሸወት ክፀንሐልና ትኽእል እያ ብዘይ ቫይታሚን ኢ ማለት እዩ ቫይታሚን ኢ እቲና እንተሰሪሕናያ ድማ ንሓደ ወርሒ ዝኣክል ከይተባላሸወ ክፀንሐልና ይኽእል እዩ ኣገባብ ኣጠቃቅምኣ ድማ መጀመርያ ቆርበትና ኣፅሪና ክንሓፅቦ ኣለና ዝኾነ ረስሓት ወይ ሜክኣፕ ከይህልዎ ኣፅሪና ሓፂብና ድማ ካብ ክሳድና ጀሚርና ሙሉእ ገፅና ክንለኽዮ ኢና ኣብ ቆርበትና ን30 ደቂቃ ኣፅኒሕና ድማ ክንሓፅቦ ኢና እዛ ክሬም እዚኣ ንሙሉእ ነፍስና ክንጥቀመላ እውን ንኽእል ኢና ቆርበትና ሓደ ሕብሪ ንክሕዝ ድማ ትሕግዘና እያ ምስ ሓፀብናዮ ድማ ዝሑል ማይ ጌርና ክንለቕልቆ ኢና ወይ ድማ ሮዝ ወተር ጌርና ክንደርዞ ኢና እዚ ድማ ንመናፊት ናይ ቆርበትና ንምዕፀው ዝጠቕመና እዩ መወዳእታ ድማ ንመተርከሲ ንጥቀመሉ ክሬም ወይ ድማ ዘይቲ ጌርና ቆርበትና ከነተርክሶ ኢና ብኸምዚ ድማ እንተወሓደ ኣብ ሰሙን 2 ግዜ ወይ ድማ መዓልታዊ ክንጥቀመሉ ንኽእል ኢና ንሙሉእ ነፍስና ተለኺናዮን ክንሓድር ንኽእል ኢና ንጎ ድማ ብኸምዚ ዝረኣናዮ ኣገባብ ተሓፂብና ብማይ ዝሑል ጌርና ለቕሊቕና ከነተርክሶ ኢና እዛ ክሬም እዚኣ ድማ ንኩሉ ዓይነት ቆርበት ትጠቅም ኮይና ከምታ ቀዲመ ዝበልክዎ ሰንስቲቭ ቆርበት እንተሊና ወይ ድማ ቆርበትና ደረቕ እንተኮይኑ ለሚን ኣውሒድና ክንጥቀም ንኽእል ኢና ወይ እውን ለሚን ዘይሰማምዓና እንተኮይኑ ድማ ክንገድፎ ኢና ማለት እዩ ኣብ ኩንድኡ ድማ ከም ኣማራፂ ጽማቕ ናይ ኣራንሺ ክንጠቀም ንኽእል ኢና እቲ ዝተረፈና ዓሲር ናይ ኽያር ድማ ከምዚ ገይረ ሓንቲ ማንካ ሮዝ ወተር ማለት ማእል ወርድ ወሲኸ ኣብዚ ናይ በረድ ኮንቴይነር ገይረ ኣብ ፍሬዘር ክበርደለይ ክገድፎ እየ ምስ በረደ ድማ ድሕሪ ዝኾነ ንጥቀመሉ ማስክ ካብ ቆርበትና ድሕሪ ምሕፃብና ሓደ ሓባ እንዳወሰድና ኣብ ሙሉእ ቆርበትና ክንለኽዮ ኢና ወይ ድማ ከም ማስክ እውን ክንጥቀመሉ ንኽእል ኢና ቆርበትና ብሳሙና ድሕሪ ምሕፃብና ሓንቲ ካብ ዝበረድ እንዳወሰድና ኣብ ሙሉእ ገፅና ናለኺና ን20 ደቂቃ ብምፅናሕ ድማ ብፅሩይ ማይ ጌርና ንለቕልቆ ምሸት እንተደሊና እውን ብኸምዚ ጌርና ገፅና ኣፅሪና ሓፂብና ካብ ዝበረድ ንኩሉ ገፅና ለኺና እውን ክንጥቀም ንኽእል ኢና ኣብ ቆርበትና ተለኺናዮ ሓዲርና ድማ ንጎ ከምቲ ልሙዳት ተሓፃፅባና ጌርና ንሓፅቦ እዚ እውን ብቐሊሉ ነዳልዎ ንቆርበትና መብርሂ ከምኡ ድማ ሰጥ መበሊ ዝጠቕመና እዩ እዚ ድማ ቅድሚ ቁሩብ መዓልታት ብኸምዚ ዝረኣናዮ ኣገባብ ዘዳለኽዎ ኮይኑ እዚ ግን ከየስፈፍኩ ትኽያር ፋሕፊሐ ጥራይ ዘዳለኽዎ እዩ ዝበዝሕ ግዜ ምሸት እየ ዝጥቀመሉ ግን ብጣዕሚ ንቆርበትካ ወዝህቦ ከምኡውን ዘብርሆ ትሕዝቶ እዩ ፈትና ኢኽን እዚ ንሎሚ ኣዳልዮ ዘለኹ ትሕዝቶታት ብቐሊል መንገዲ ብኣብ ገዛና ዝርከብ ሕሱር ኣስቤዛታት ተጠቂምና ንቆርበትና ክበርህን ሰጥ ክብልን ዝጠቕመና ኮይኑ ቆርበትና ዝያዳ ጥዕና ዝህቦን ፅሩይን ወዝ ዘለዎን ንክኸውን እውን ዝሕግዘና ትሕዝቶታት እዩ ኣብ መወዳእታ ድማ ትስተረፈኒ ጽማቕ ናይ ለሚን ንሙሉእ ነፍስና ዝኸውን ስክራብ ማለት መፋሕፍሒ ክሰርሖ እየ ነቲ ዘለኒ ናይ ጽማቕ ኣቐን ድማ ኣብ ልዕሊኡ ሽኮር ክገብረሉ እየ ዝኣኽሎ ሽኮር ኢና ክንገብረሉ ትርር ስጋብ ዝብለልና ማለት እዩ እንዳረኣና ሽኮር ዝኣኽሎ እቲና ድማ ትርር ምስ በለልና ዘይቲ ከእትወሉ እየ ኣብዚ ዝኾነ ዓይነት
ንምትርካስ ቆርበት ዝጠቕሙና ዘይትታት ክንጥቀም ንኽእል ኢና ኣነ ድማ ኮኮናት ኦይል ክጥቀም ከምዚ ጌርና እውን ብዝቐለለ መንገድን ብሕሱር ዋጋን ኣብ ገዛና እቲ ዝኸበረ ስክራብ ከነዳሉ ንኽእል ማለት እዩ እዚ ስክራብ እዚ ንገጽና ይከውንን እዩ ንገጽና ኣይንጥቀመሉን ኢና ንሙሉእ ነብስና ግን ኣዝዩ ብዙሕ ጥቕምታት ኣለዎ ገለ ካብ ጥቕምታቱ ድማ ባርያዊ መፋሕፍሒ ኮይኑ ንዝሞቱ ቆርበት የጽርየልና ንቆርበትና ክሐድሰልና እውን ይኽእል እዩ ኣብ ቆርበትና ደቀቕቲ ዕንፍሩር ከምኡውን ንትሕቲ ቆርበት ዝበቁል ጨጉሪ እውን የጽርየልና እዩ ቆርበትና ለማጽን ወዝ ዘለዎን ክኸውን እውን ይሕግዝ ብዝያዳ ከዓ ቆርበትና ከብረሆን ሓደ ሕብሪ ንኽሕዝን ድማ ይሕግዘና ብኸምዚ ድማ ሽኮር እንዳወሰኽኩ ስጋብ ትርር ዝብለለይ እንዳረኣኹ ኣዳልየ ኣለኹ ኣገባብ ኣጠቓቕምኡ ድማ ነብስና ብንሕጸበሉ ጊዜ ሙሉእ ነብስና ብማያ ተርኪስና ካብ ዝመፋሕፍሒ ብኢድና እንዳወሰድና ብጫፍ ናይ ጻብዕትና ብሰርክል ዓይነት እንዳገበርና ክንፈሕፍሖ ኢና እቲ ሽኮር ሕቐቕ ስጋብ ዝብለልና ወይ ድማ ንክልተ ስጋብ 3 ደቂቕ ቀስ ጌርና ክንፈሕፍሖ ኢና ብፍላይ ድማ ኣብ ብርክና ኣብ እግሪ ኣብ ኢድን ትሽትሽን ቆርበትና ሓደ ሕብሪ ንኽሕዘልና ኣብ ሰሙን ካብ 1 ስጋብ 2 ጊዜ ክንፈሕፍሖ ኢና ብኸምዚ ገባብ ማለት እዩ ከምዚ ጌርና ንሙሉእ ሰውነትና ዝጠቕመና ንቆርበትና ለማጽን ወዝ ዘለዎን ሓደ ሕብሪ ዘለዎን ክኸውን ዝሕግዘና ስክራብ ኣዳሊና ድማ ኣብ መኽደኒ ዘለዎ ዝኾነ ዓይነት ኮንቴይነር ጌርና ከነዳልዎ ኢና ኣብቲ ንሕጸበሉ ጊዜ ድማ ንጥቀመሉ እዚ ትሕዝቶ እዚ ኣብ ደገ ኢና ነቐምጦ ኣይባላሾን እዩ እዚ ስክራብ እዚ ጾታ ዘይፈሊ ንኩሉ ዓይነት ቆርበት ዝጠቅም ኮይኑ ኣብ ናይ መጀመርያ ምጥቃምና ዓብይ ለውጢ ከምጻልና ዝኽእል እዩ ብኸምዚ ድማ ኣብ መወዳእታ ናይዛ ቪድዮ በፂሐ ኣለኹ እዛ ንኩሉ ጠቓሚትን ኣገዳሲትን ዝኾነት ቪድዮ ኣብ ኩሉ ንኽትበጽሕ ምስ መሓዘትኩም ሼር ግበርዋ ኢኹም ነዛ ቪድዮ ሓድሽቲ ዝኾንኩምን ሰብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም ናይ ሎሚ ቪድዮ እዚ እዩ ነይሩ ኣብ ቀጻሊ ንዓኹም ይጠቅም እዩ ብዝበልክዎ ትሕዝቶ ተመሳሳሊ ቪድዮ ስጋብ ንራኸብ ሰላም